بسم الله والحمد لله والصلاة والسلام على رسول الله صلى الله عليه وسلم. ነቲ ናይ መድን ናቱ ክፍልታቱን المد وأقسامه ዝያዳ መወሰኽታ ድማ ብዛዕባ الحروف المقطعة ዝበሃላ ወይ ድማ ተቆራረፃ ፊደላት ዝበሃላ ብዛዕባኡ ዝምልከት እንሻኣላህ ዝያዳ መወሰኽታ ክንወስድ ኢና እንሻኣላህ። الحروف المقطعة እንተ ደኣ ርኢናየን፣ ابتدأ الله عز وجل 29 سورة في القرآن الكريم بحروف مقطعة. ኣብ ቁርኣን 29 ሱራታት በዘን እተቆራረፃ ወይ ድማ حروف المقطعة ዝበሃላ ኣላህ ስብሓነሁ ወተዓላ ጀሚርወን ኣሎ። እቲ ናተን ትርጉመን ንሕና ብትኽክል ክንፈልጦ ኣይንኽእልን። ንሕና ብሓፈሽኡ الإيمان أنها كلام الله ምዃኑ፣ ናይ ረቢ ቃል ምዃኑ ንኣምን፣ ናይ ረቢ ዘረባ ምዃኑ፣ ከምኡ ድማ ከም ዘላታ ድማ ንቐርኣ ማለት እዩ። عدد الحروف المقطعة في القرآن الكريم 14 حرفا يجمعها نص حكيم قطعا له سر. ኣብ ቁርኣን ልከሪም 14 ወሪደን ኣለዋ። እዘን حروف المقطعة ዝበሃላ 14 ዓይነት ወሪደን ኣለዋ። ኩላተን ድማ እቲአን ፊደላት ወሪደን ዘለዋ ኣብዛ ንብላ ዘለና نص ክንብል ከለና ኑን ሷድ ኣለና፣ حكيم ሓእ ካፍ ያእ ሚም ኣሎ፣ قطعا ክንብል ከለና ቋፍ ኣሎ፣ ጣእ ኣሎ፣ ዓይን ኣሎ፣ ኣሊፍ ኣሎ። له سر 14 ፊደላት ኮይነን ኣለዋ ማለት እዩ። ሕጂ جاءت الحروف المقطعة እዚአን ንሪአን ዘለና 14 ብዝተፈላለየ ዓይነት ቅርፂ ወይ ብዝተፈላለየ ዓይነት ኣቀማምጣ ቀሪበን ኣለዋ። ገሊአን ኣሊፍ ላም ሚም፣ ኣሊፍ ላም ሚም ሷድ፣ ኣሊፍ ላም ራእ፣ ኣሊፍ ላም ሚም ራእ፣ ካፍ ሃእ ያእ ዓይን ሷድ፣ ዝተፈላለየ እዚአን ንሪአን ዘለና 14 ዓይነታት ማለት እዩ። ሕጂ ክንሪአን ከለና المدود الواقعة في الحروف المقطعة ኣብዘን ተቆራሪፀን ዝመፃ ፊደላት እቲ ኣብ ውሽጠን ዝርከብ ዓይነት መስሓቢ ክንምልከቶ ከለና تقسم الحروف المقطعة من حيث المد الذي فيها إلى أربع مجموعات. እዚ እቲ ኣብ ውሽጠን ዘሎ ዓይነት መስሓቢ ግምት ጌርና ወይ ድማ እሱ መበገሲ ጌርና ክንሪኦ ከለና ኣብ ኣርባዕተ ዓይነት ጉሩባት ንፈልየን ማለት እዩ። እታ ቀዳመይቲ ኣሊፍ ولا مد فيها። ሕጂ ምሳሌ ኣሊፍ ላም ሚም ክንብል ከለና እታ ኣሊፍ ወላ ሓንቲ መስሓቢት የብላን፣ لعدم وجود حرف مد። ስለዚ እታ መጀመርያ ዘላ ኣሊፍ ወላ ሓንቲ መስሓቢ የብላን። ካልኣይ እንድሕር ርኢና ድማ حروف حي طهور ክንብል ከለና እዘን ሓሙሽተ ሓእ ያእ ጣእ ሃእ ራእ እዚኣተን ድማ ينطق كل منها على حرفين ثانيهما حرف مد ويمد بمقدار حركتين مدا طبيعيا. ስለዚ ኩላተን እዚአን ዝርአን ዘለና እዘን ሓሙሽተ እዚአተን ኣብ حروف المقطعة ክመፃ ከለዋ ከም መዱ ጠቢዒ ጌርና ንቐርአን ማለት እዩ። ንምሳሌ ሓ ያ ጣ ሃ ወራእ ኢልና ንቐርአን። حي طهور ዝበሃላ ከም መዱ ጠቢዒ ጌርና ንቐርአን ማለት እዩ። እቲ ሳልሳ ዓይነት ድማ حروف سنقص لكم ዝብላ እዚኣተን ድማ ሲን፣ ኑን፣ ቃፍ፣ ሷድ፣ ላም፣ ካፍ፣ ሚም ድማ ينطق كل منها على ثلاثة أحرف أوسطها حرف مد يمد بمقدار ست حركات مدا لازما. ስለዚ እዚኣተን ኩለን ድማ ከዓ ሽዱሽተ ዓይነት ሓረካት መዱ ላዚም ጌርና ንስሕበን። ከመይ? ሲን ወይ ድማ ኑን፣ ቃፍ፣ ሷድ፣ ላም፣ ካፍ፣ ሚም፣ ست حركات ንስሕበን። እዚኣን ድማ سنقص لكم ዝበሃላ ሽዱሽተ ሓረካት መዱ ላዚም ኮይነን ይሰሓባ ማለት እዩ። ራብዓይ ጉሩፕ፣ ራብዓይ ጉጅለ ድማ حرف عين። እዛ ዓይን እዚኣ ድማ እቲ ናታ ኣብኡ ዘሎ መድ ድማ እንታይ ይኸውን? መዱ ሊን ይኸውን። መዱ ሊን ያእ ሳኪን ኮይኑ ወቅድሚኡ ፈትሓ መፅዩ ወብድሕሪኡ ድማ ሳኪን ስለ ዘሎ መዱ ሊን እቲ ናቱ መበገሲ ወይ ድማ እቲ ናቱ ምኽንያት ማለት እዩ። ክንስሕቦ ከለና ኣርባዕተ ክንስሕቦ ንኽእል ወሽዱሽተ ሓረካት ድማ ክንስሕቦ ንኽእል ማለት እዩ። ኣብዚ መጠንቀቕታ ኣለና፣ تنبيه። ንምሳሌ እንታይ እዩ ዝብለና ዘሎ? ነተን እቲአን حروف المقطعة ክንቀርአን ከለና እቲ ስም ናይተን ሓርፊ ድማ ኢና ደኣ ንቐርአን እምበር ነተን ኣሊፍ፣ ነተን ፊደል ጥራሕ ኣይኮንና ንቐርኣ። ንምሳሌ ኣሊፍ ላም ሚም ኣይኮንና ንብላ። እንታይ ደኣ ኣሊፍ ላም ሚም ኢልና እቲ ናተን ትንተና ፊደል፣ ስም ናይተን ፊደል ኢና ንቐርኦ ዘለና። ከምኡ እውን ካፍ ክንርኢ ከለና ካፍ ሃ ዘይኮን፣ እንታይ ደኣ ካፍ ሃ ያ ዓይን ሷድ ኢልና ኢና ክንቀርኦ ዘለና። ስለዚ ክንዝርዝሮ ክንብትኖ ኣለና። ኑን እውን ከም ዘላቶ ኑን ዓይነት ኮይና ትቕራእ። ስለዚ ነታ ከም ፊደል ጥራሕ ዘይኮና፣ እንታይ ደኣ ስም ናይታ ፊደል ኢና ከነንብቦ ዘለና ማለት እዩ። ከምኡ እውን ተወሳኺ على القارئ أن يطبق أحكام التجويد على الحروف المقطعة في القرآن الكريم። ስለዚ እቲ ዝተምሃርናዮ ሕግታት ናይ ተጅዊድ እውን ከነተግብር ኣለና። ኢድቓም ዝግብኦ ኢድቓም ንገብሮ፣ ክሕባእ ዝግብኦ ኢኽፋእ ክኸውን ዝግብኦ ኢኽፋእ ይኸውን፣ ቀልቀላ ዝግብኦ ቀልቀላ ይኸውን፣ ተፍኺም ክሓፍስ ዝግብኦ ወይ ክረቅቕ ዝግብኦ ክረቅቕ ይግብኦ። ንምሳሌ ንርአይ። ኣሊፍ ላም ሚም ዘላ እንድሕር ርኢናያ፣ ኣሊፍ ኣላ፣ ላም ሚም ሳኪን መፅያ፣ ድሕሪኣ ሚም መፅያ፣ እንታይ ትኸውን እዚኣ ሕጂ? ኢድቓም ሙተማሲለይን ኮይና ኣላ ማለት እዩ። ጧ ሲን ሚም ክንሪኣ ከለና እውን ጧ ኣላትና፣ ሲን ኑን ስኩን ኣላትና፣ ድሕሪኡ ሚም፣ ኢድቓም የርመሉን ኮይና ማለት እዩ። ስለዚ ኢድቓም ትኾን ኣላ። ወካፍ ሃ ያ ዓይን ሷድ ዘላ ድማ ኸዓ تخفى النون عند الصاد። ምሳሌ ካፍ ሃ ያ ዓይን ሷድ፣ ድሕሪ እዚኣ ኑን ስኩን ኣላ፣ ድሕሪኣ ሷድ መፅያ። ስለዚ ኢኽፋእ ክንገብር ኣለና። ዓይን ሷድ፣ ኣብታ ዳል ድማ ቀልቀላ ንገብር፣ ሷድ ክንብላ ኣለና። ስለዚ እቲ ኣሕካም ናይ ተጅዊድ እውን ከነተግብሮ ኣለና። ብሓፈሽኡ ክንሪኦ ከለና፣ ንኹሉ ኣብ ሓደ ጾሚቕና ክንሪኦ ከለና፣ ኩሉ ግዜ الحروف المقطعة ክመጻና ከለዋ፣ ኣሊፍ ኩሉ ግዜ ሓንቲ ኣይትሰሓብን እያ፣ መዲ የብላን። ሓዩን ጠሁር፣ እዞም ሓሙሽተ እዚኣን ፊደላት ድማ ኩሉ ግዜ መዱ ጠቢዒ ክልተ ሓረካ ንስሕበን። سنقص لكم፣ እዚኣተን ድማ ኸዓ ክንደይ ንስሕበን? መዱን ላዚም ሽዱሽተ ሓረካ ንስሕባ፣ ዓይን ኣርባዕተ ወይ ሽዱሽተ ንስሕባ ማለት እዩ። እዚ ድማ እቲ ናቱ መሰረት ድማ መዱን ሊን ይኸውን ኣሎ ማለት እዩ። እዚ ሕጂ እዚኤን ዝበልናየን ሕጂ ተረዲእኩም እንድሕር ኣሎ፣ ነዚኤን መሰረት ጌርኩም ኣብዚ ቁጽሪ ተገይርልና ኣሎ፣ እንታይ ዓይነት መስሓቢ እዩ ዘሎ ኣብኡ? ከምቲ ዝበልናዮ ሕጂ ናይ መድ እንድሕር ብሰበብ ኣልሓርፍ እንድሕር ኮይኑ እንታይ ኢልና? ኣልመዱ ላዝም ኢልናዮ። ሓርፊ ሙሰቀል እንተ ደኣ ድሕሪ መዱ ጠቢዒ ሸዳ መፅዩ፣ ሙኸፈፍ ድማ እንተ ደኣ ሱኩና ጥራሕ መፅዩ። ስለዚ ቃፍ፣ ሕጂ ብትሪኡ ኣለኹም ቃፍ ከነንብባ ከለና ከመይ ትኸውን ኣላ? ቃፍ ትኸውን ኣላ። ስለዚ መዱ ጠቢዒ ድሕሪኣ ፋእ ሱኩና መፅዩ። እዚኣ ሕጂ እንታይ ትኸውን? መዱ ላዝም ሓርፊ ሙኸፈፍ ትኸውን። ኑን እውን ነፍሰ ሸይ። ሷድ እውን ከምኡ። ጣሃ እውን ከም ዝበልናዮ መዱ ጠቢዒ ጥራሕ። ጣሲን ዝበልናዮ እውን ልክዕ ከምኡ። ምናልባት ኣብዚ ኣሊፍ ላም ሚም ክንመጽእ ከለና ኣሊፍ ኣላህና፣ ላም ሚም ሳኪን ኣላህና፣ ድሕሪኣ ሚም ኣላህና። ስለዚ እታ ላም እንታይ ክትከውን እያ? መዱ ላዝም ሓርፊ ሙሰቀል ክትከውን እያ። እታ ናይ መጨረሽታ ሚም ግን ሙኸፈፍ ክትከውን እያ ማለት እዩ። ስለዚ ነዚአን ረእይዎን እንሻኣላህ እንታይ ይመስል እቲ ኣብ ውሽጠን ዘሎ መዱ ላዝም ሓርፊ ሙሰቀል ድዩ ዋላ ሙኸፈፍ ድዩ እንሻኣላህ። ስለዚ መብዛሕቱ መዱ ላዝም ከም ዝበልናዮ ሽዱሽተ ሓረካ እዩ ዝሰሓብ። ናይ ዓይን ናይ መዱ ሊን እንድሕር ኮይኑ ኣርባዕተ ስጋብ ሽዱሽተ እውን ክሰሓብ ይኽእል ማለት እዩ። وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.